سلام كميت وعلو زي خبركم تخطاتلتنا زينا أبسعتنا بزي مجمارنا يقريتان حتت حجي ناب نلوم استدالوه نايك أتري زيناتات كنسقر فلما قن أرساتو مدبات بعلنا سنة أبسمرا بمعروق أقباب فالليمو أقرأو معلت مقرب زتفلالي مسنادوتات تذكيرا أبنو زوبا منصورة مدب تمرتنا عبيتي وتسيب ترغيبو وتادراوي مساقا قريبايتو سودان مستقامتي حيلتات كاين نزان حزته نسبعن كلتن ساعتات كنزو قارتو غليزوم بريزيدنت ترامب تكنولوجي مرخبيتات هاجرون محلاو زعلمه دنگاغه اويجو منغستي فيليبينز دبلوماسيو كاب كندا سيحيبو زي خبركم تخطاتلتنا ناب زرزر زيناتات قدم مسغارنا مغلصي منغستي إيرترا لنا مغلصي منغستي إيرترا بزعبا أبلعلي السعودية استفتصمه متقعتي حزبن منغستن إيرترا نتي أبلعلي السعودية استفتصمه ترجم ألبو نهوكت زبان عالمن زغنع متقعتي ناوغزو محزنتهم مس حزبن منغستن نقسنة سعود عرب يقلصو 15 جنبوت كلتشحن 19 ناب زيناتات مسنسقر مدبات مبل 28 عامت ناصنت إيرترا صنعات بصنعات نلمعت بزبل تيما بزتفلالي نطفتاتن مدباتن بلعل معرق فليمو بمسرت مدبات هاجراوي او هادي شماغله بعلات اقدمو اب ورحي ميازيا زفلمه سبورتاوي نطفتاتن بتشعته جنبوت زتخفته قنا ناصنت ابيات تمرتن ككاد مسمحو زفلت قينو اب قندي غودناتاتن اداراشاتن زكايد مدبات 15 جنبوت بمولع ناي غودنا مبرهتاتن مشلامن جميرلو كم أكل نايزي بموهاد جنافر منستري تمرتن همامتن زوما ماكلن مريت زتدالوي اب تاريخ معقب مننت حربنينتن مسواتنتن زتكوره شوعت هاجراويان فيلمتات اب سينما امبورو نتمهارو يقربالوا از مريت كسب 19 جنبوت كقصل مخانو ودبت نايت مدب حبيروم إيرينا زراربتهم زيغاتات أبزهابو رئيتو زخر 14 جنبوت رزين واغاز تخفلو ناصنة إيرترا كمبلين عيننا كنعقبو اتي تأمر السرحة كبرتات دمان ولدتات كنورسو التزخاخر علات محتات نفسن محداس مبسعان مخانا بمتكاس سلامون ناتو بدهوتات سلزلو هزب إيرترا كم قدمو حدنتو آتريرو بقوع مختو كحيل أزخاخيرام زخمديلم كله أب زبادو وقيح بحري مبل 28 عامت بعلنا سنة إيرترا بزا على دمكة متسنبال كاد زن حمد دلوات كم تتصاففه الدمبر أو هريج مقلب بعلات زبا ويزرو حوا محمد حبيرام ني إيرينا أبزها وتحبريتا نايلوم عامت بعلنا سنة كل تصابوتات بصنعات أبز تمكتلون زفشللون ناي إقدان كال شرحتات دما بحيال موغتن مختن أبز ترت علو يبعل مهلاوز تغسط ويزرو حوا صنعات بصنعات نلمعات زبل تيما بلكعنا تتأتي زلو مدرخ زقلت مهانو أرديام وقعوي تنبل بدرجة زوبا بعسران سلستان قنبوت أب كتما عصب كم زكاد ندمكتو دماس نتقباباويان بهلاون مسنادوتات تداليو كم زلو بمتكاس أب كلن وزوباتات بتماساسالي أقباب ككاد مخانو قليسا ويزرو حوا أمور داتا هزبي وانا نخلو مدبات بعل ناسنات بمخانو أب كلن ممحدارات كبابي داسات بمتكالن إخلماي بمدلاون بعلنا سنتو نمدماق تداليو خمزلو حبيرا عصرت حمشتا قنبوت هاجراوي معالتي مقرب ندقنا وحس أكبابي نور الصوم بزبل تيما نتقمي قرب بزن صبار مسنادوتات تمالي نمبل عصرت 3 عامتها تذكيرا نتسنا سرعات زتخطاتلي غازيتنيا هابتوم فرزقي توسخي تصبصبالو ليديا تخل مريم كتقربيا أب قطر إكسباب استغاية سنة سرعات برسات أقرابن انسسا زاقدامن زاقيت بدوهو خينوم زلو أسكفت ترئيواتات مخانوم زقالتا أو هاديش ما قل حملاي وفري عطو فتسوم حاقوس أبزا عمتزي بأبالات حالتات مكل خالد استوست تبقسو حلوة حزاتي كمون بزتفلاليا من قستوان أكلات استغاية ني مقامن نحدران مدبرات فرسن فتات بأبنت زتك أسعيو من بارو بمقلات زي تبقسو تاتزي بصفحات كسعاب تقويعوم ألاما شما قل حملاي وفري تريو برسات أقراب نابزتا حاتي درجة بموراد مسرحي تجميل دلو لمعتاو نفتات نابز برقة درجة نبصحون بو بيلكا قرمامرت ناب نبور نبلاس زيقاتات بحافشة عما حلرتن زملكوتم أكلاتن جمع بفلاي تورانكو عزوزو بزاقات آمي
ንጽውዕ ዋና አካይድ ስራሕ በዓል ስልጣን አግራብን እንስሳ ዘገዳምን አቶ አብርሃ ጋርዛ በወገኑ ሀገራዊ መዓልቲ ምግራብ ኣብ ልዕሊ አብረስተ አግራብን እንስሳ ዘገዳምን ክውሰዱ ዝጸንሑ ስጉምትታት ኣብ ክንዲ ዝእርሙ አተባባዕቲ ኮይኖም ብምህላዎም አራሚ ሕጋዊ ስጉምቲ ምውሳድን ንዘሎ መምርሒታት ስራሕ ምኽላስን ብዕቱብ ክስራሕሉ ከም ዝግባእ እተዘኻኽር ዕለት ምዃና ገሊጹ ኩሉ ዘይሕረስን ዝባደመን መሬት ሃገርና ንኽለምዕ ዝሓተና ውዳቤ موياو عقمي باجتن بحاد همت بحبال نخمسلاسل ززاني ايكونن فلذي لو معلت كل مشارختي نزلنا نا حبار بدهو نقطم بالعل تسافنت الجامنا خنبركت بز اقاطام خزخاخر يفتو ኣብዚ ሓለፈ ዓመት ጠንቁብ ዘይተፈልጠ ምኽንያት 7 ሓራምዝ ሞይቶም ከም ተረኽቡ ዝጠቐሰ ኣቶ ኣብርሃ ከምዚ ዝኣመሰለ ትርኢዮታት ንምክታእ ምስ ህዝቢ ምምሕዳራትን ሚኒስትሪ ሕርሻን ዝተወሃሃደ ስራሕ ምክያድ ከም ዘድሊ ኣብሪሆም ገረብ ዘብርስ ዘሎ እቲ በሊሕ ፋስ ዘይኮነ እቲ ጎዲም ሓንጎል እዩ ዝበለ ሚኒስተር ሕርሻ ኣቶ ኣረፋይ ነበርሀ ተካእቲ ወለዶታት ብባህሊ ምግራብ ክኸስከሱ ዓበይቲ ፍጻሜታት ብምግራብ ክስነዩ ከምኡውን ብኮም ትካላትን ውልቀ ሰባትን ዝትከሉ ፈልስታትን ናይ ምጽዳቕ ተኽእሎም ዕዙዝ ስለ ዝኾነ ክድፋኣሎም ብምስኽኻር ክልተ መጻምቲ ኣብ ዕለተ መርዖኦም ንዝወሰድዎ 500 ፈልሲ ገረብ ናይ ምትካል ኣብነታዊ ተበግሶ ከም ኣብነት ብምጥቃስ ሞጊሶም እዛ እንነብረላ መሬት ካብ ኣቦታትና ዝወረስናያ ዘይኮነትስ ካብ ደቅና ዝተለቅሕናያ ዝብል ንኣተሓሕዛ ኣከባቢ ዝገልጽ ለባማ ዘራርባ ኣሎ ሓቂ ድማ እዩ ከምኡ ስለ ዝኾነ እዩ ድማ ቆልዑትናን መንእሰያትናን ኣብ ምዕቃብን ምድንፋዕን ኣከባቢ ልዑል ኣቓልቦ ክገብሩ ኩሶምን ክንምልምሎምን ዝግባአና ኣብ መዋእለ ህፃናት መባእታን ካልኣይ ደረጃን ዝርከቡ ተምሃሮ ደቅና ንኣብያተ ትምህርቶምን ከባቢኦምን ናብ ሓምላይ ምእንቲ ቂርዎ ሓምላይ ክለባት ይቆም ኣለዋ ቆልዓ ብንእሱ ቆርበት ብርሑሱ ከም ዝበሃል ከዓ በዚ መንፈሲ ተኾስኪሶም እንተዓብዮም ብዛዕባ ልምዓት ዝህልዎም መንፈስን ድርኺትን ልዑል ከም ዝኸውን ዘጠራጥር ኣይኮነን ኣብቲ አጋጣሚ ንጥፈታት ምግራብ በመንጽር ዝጸደቀ መጠን ምክትታል አግራብን እንስሳ ዘገዳምን ዘበርህ በአሃዛት ዝተሰነየ ጸብጻባት በብዘብኡ ከምኡውን ንኣገዳስነት ገረብ ኣብ ህላወ ጥዑይ አከባቢ አሉታዊ ጽልዋን ሓደገኝነትን ምብራስ አግራብ ተጠቃምነት መጎጎ ኣድሓነት ኣብ ዕቃባ አከባቢ ብሓፈሻ ሃብቲ ገረብ ድማ ብፍላይ ዝገልጽ ስነጥበባዊ መሰናዶታት ቀሪቦም ኣብ መወዳእታ ኣውሽጢ ዛ ዓመት በኣብነት ዝጥቀስ ንጥፈታት ምግራብ ንዘሰላሰሉ 83 ውልቀ ሰባትን ትካላትን ናውቲ ማሕረስ ብፀሓይ ውጽዓት ዝሰርሕ መብራህትን ብሽክለታታትን ተሸሊሞም ኣብ ንኡዞባ ናቕፋ ዝርከባ ኣሕደርቲ ኣብያተ ትምህርቲ ካልኣይ ደረጃ ጸብራን ማእከላይ ደረጃ ስሙድን ንመስርሕ ምምሃርን ምስትምሃርን ዘበርኽ ናውቲ ዲጂታላዊ ቤት ንባብን ካልእ ንብረትን ብሓገዝ ረኺበን እቲ ኣብ ወጻኢ ካብ ዝነብሩ ዜጋታት ዝተላእከ ኣስታት $4,000 ዝግመት ንብረት ፕሮጀክተራት መጉልሒ ድምፂ ሰርቨር ዋይፋይን ካልእን ዘጠቓለለ ኮይኑ ድሮ ትካል ሮራ ዲጂታላዊ ቤት ንባብ ተኸይልዎ ኣገልግሎት በቂዕሎም ኣብቲ ናይ ምርኽኻብ ስነ ስርዓት ኣባል ዲጂታላዊ ቤት ንባብ ሮራ ኣቶ ሄኖክ ዕቋ ማርያም ኣብ ዝሃቦ ቃል ዕላማት ሓገዝ ተማሃሮ ምስ ምዕባለ ቴክኖሎጂ ሓበሬታ ንኽስጉሙን ተወዳዳርነቶም ንኽዕብዩን ከም ዝኾነ ገሊጹ ርእሰ መምህር ቤት ትምህርቲ ካልኣይ ደረጃ ጸብራ ኣቶ ተስፋ ዝግድግለል ወገኑ ትእትታዊ ዲጂታላዊ ቤት ንባብ ኣብያተ ትምህርቲ ተማሃሮ ነቲ ብክልስ ሓሳብ ዝቐስሞ ትምህርቲ ብስእልን ድምፅን ኣሰንዮም ብዝግባእ ንኽርድኦ ከምኡውን መወከሲ ጽሑፋት ብቐሊሉ ንኽረኽቡ ስለ ዝሕግዞም ኣብ ብቕዓትን ውፅኢትን ትምህርትን ተማሃሮን ወሳኒ ግደ ከም ዝህልዎ ሓቢሮም ሓላፊ ኣብያተ ትምህርቲ ንዞባ ናቕፋ መምህር ዓብዱላሂ ሳልሕ ድማ ተኣታትዩ ዘሎ ቴክኖሎጂ ተማሃሮ ብባዕላዊ ጻዕሪ ነብሶም ንኸማዕብሉ ዝያዳ ዕድል ዝፈጥር ምዃኑ ኣገንዚቦ ሕርሻ ሓያል ጻዕሪ ምስ ትገብረሉ ፍረጻመኻ ከም ዘይከልኣካ በዚ ተመክሮ ዝሓለፉ ኣልማዕቲ ዘረጋግጽዎ ሓቂ እዩ ኣብ ምምሕዳር ከባቢ ምለዛናይ ዝነጥፍ ኣብነታዊ ኣልማዒ ዘሰላሰሎ ንኸባቢኡ ዝጸለዉ ንጥፈታት ህያው ናይዚ ኣብነት እዩ ወኪል ኤሪና መብራህቱ ኣሚነን ዘዳለዎ ጸብጻብ ዳናይት ገብሪ ህይወት ከተቕርቦ እያ ኣብ ምምሕዳር ከባቢ ምለዛናይ ንኡዞባ ሎጋዓን ሰባ ዝነጥፍ ኣብነታዊ ኣልማዒ ክዕወት የኢልካ ዝጻዕርካሉ ፍረጻመኻ ኣይትስእነሉን ኢኻ ብዝብል መንፈስ ተደሪኹ ገንዘቡን ጉልበቱን ኣወሃሂዱ ንከባቢኡ ዝጸለዎ ንጥፈታት ኣሰላሲሉ
ጎቦታትን ስንጭሮታትን መድሚዱ ብውስን ፈልሲ ኮሚደረ ጀሚሩ ናብ መፍረን ህብን ፍረታትን ዝተሰጋገረ አቶ ዮሴፍ ዘርአይ ቀንዲ ማሕንቆ ኮይኑዎ ንዝጸንሐ ምንጭ ማይ ንምፍታሕ ብዓቕሙን ደገፈተውትን ራህያ ከም ዝሰርሐ ሓቢሮም ኣብ ትሕቲ ታራህያ 1400 ኣትክልቲ ለሚን ኣራንሺ ዘይቱንን ማንጉስን ከም ዘፍለሰ ድሮውን እቲ ኣስታት 300 ኣብ መፍረ ከም ዝበጽሕ ብምግላጽ ሚኒስትር ሕርሻ ቤተሰቡን ምምሕዳር ንኡዞባ ለጓዓን ሰባን ንዝገበሩሉ ሓገስ ኣመስጊኖም ግቡእ መሬት በኋላ ብስ ኣይነበረን ኣብዛስ ግርዚያ ናብያን ክልተ ደረስ ነይረን ረቀቀቲ በቃ ካልኣይ ንበረ ካልቲ ስንጭሮን ማንን ገለን ዝሓብለሎ ንኸልሙ ዓይለት ዛሕራይ ግዜ ስገብር ኽእል እዩ ሓያል ዝኾነ ስራሕ ካይደሉ ኣብ ስንጭሮይ ነይሩ እንደ ሸካሎ እንደ ጉልበት እንደ ኣፍራዛት በሊ ዒላ ወፂኡ ተደፊኑ ውሕጅ መልሺ ካልኣይ ግዜ ወፂኡ ዒላ ከዓ ጋቢ ይኮነ እምበኣር ኣነ ነዚ መሬት እዚ እናጠፍአት ምለይ ርአ ኢለ ካብ ዝግራት እያ ብርሃን ዝለዓል ዘሎ ኣብኡ ማይ ነይራ ሓንቲ ሞተረ ገዚአ ነዛ ዒላ ተሓድሰ ዘላ ክመልእ ኢለ ፈቲኑ እንተኾነ እቲ ዒላ ከዓ ክመልኦ ይከኣል እንተ ማይ ከዓ ተወዲኡ ዝለዓል ዘሎ ማለት እዩ ሓሪሩ እዚ መብዛሕትኡ ራንሺ ኮይኑ ውሕድ ዝበለ ዘይቲ ቡኒ ሓደ 10 ዝኸውን ለሚን ከምኡውን ማንጉስ ፈቲነሉ ኾነ ኣሽትሎ ጠቕላላ ገረብ ግን ልዕሊ 420 ገረብ ኣብ ዝግራት ዘሎ ነቲ ስራሕ ብቐረባ ዝተኸታተለ ጆሜትራ ረዘነ ተኽሊት ንኤሪና ኣብ ዝሃቦ ሓበሬታ እቲ 12 ሜትሮ ብራኽን 70 ሜትሮ ጎንን ዘለዋ ራህያ 35,000 ሜትር ኪዩብ ማይ ክትሕዝ ከም እትኽእል ብምሕባር ኣብ ትሕቲኣ ዝለምዕ ዘሎ 2 ሄክታር ጀራዲን ኣብ ጽቡቕ ደረጃ ከም ዝርከብ ኣብሪሁ ሓላፊት ቁጠባዊ ልምዓት ንኡዞባ ለጓዓን ሰባ ወይዘሮ ኤልሳ ርእሶም ንጻዕርቲ ኣብነታዊ ሓረስታይ ድሕሪ ምምጓስ ብደረጃ ንኡዞባ ጥራሕ ዘይኮነ ብደረጃ ዞባውን ኣብነት ክኸውን ከም ዝኽእል ኣሚታ በቲ ስራሕ ዝተሓጎሱ ነበርቲ ምለዛናይ ብወፈራ ኣብ ታራህያ ረብራብ እምኒ ከም ዘካየዱን ክሳብ ኣብ መፈጽምትኡ ክድግፍዎ ምዃኖምን ኣረጋጊጾም በጋጉሱ ጣዕሚ ገርመካ ኢና ዮሴፍ ሰባር እምኒ ነይሩ ጸኒሁን ህቢ ገለ ፈቲኑ ጸኒሁን ኣይ ጀርዲን ተኽሊ ሰጊሩ ንኹሉና ማለት ጸኒሁን ትካል ገይሩሎ ንእሽተይ ድኳን ነይራቶ መኪና ገይሩሎ እቲ ዝሰርሖ እቶሲ ዋላ ተለቂሁ እናወሰኸ ኣብ ልምዓት ራይ ይወፍሩ ኩሉ ግዜ እቲ ኣረኣዳድኡና ተሓሳስቡን በሊሕ ናይ ነዊሕ ዝጥምትን ናይ ነዊሕ ዝሓስብን ሰብ እዩ መጨረሻ ከዓኒ ከመይ ገይሩ ኣኽይሉ ብዝቦታ ዝናነበረ ከሎ ንዲጋ ዝኣክል ክውድብ ፈቲኑ ንዓድውን ብወፈራ መልክም ስዓደመና እቲ ናቱ ተበግሶሪና ብዓዲ ብዓዲ ኣብዚ ቦታ ዝመፅኡ ዘሎ ምክንያቱ ሞራል ስለ ዝግብኦ ሓደ ውልቀ ሰብ ዮሴፍ ቀይዘራይ ዝተባሃለ ዝሰርሕ ዘሎ ኮይኑ እዚ ህዝቢ ኣብ ዘሎ ከዓኒ ንዕኡ ሞራልን ምትባዕን ኣብዚ መፅኡ ይሰርሕ ኣሎ ከምቲ ዘለኹም ዓዲ ሙሉእ እዚ ከዓ ራህያ ዲጋ ኮይኑ ንመፃ እውን ንዕኡ ኮይኑ ንህዝቢ ከም ዝኸውን ስንተኣምን ዓዲ ከዓኒ ድጋፍ ንዕኡ ይሰርሕ ኣሎ እዚ ናይ ሓደ ውልቀ ሰብ ጥራሕ ዘይኮነ ናይ ዓዲ ጥቕሚ ናይ ዓዲ ሙሉእ ናይ መለዘናይ ልምዓት ስለ ዝኾነ ንሕና በዚ ሕጉሳት ንጉሳት ስለ ዝኾንና ንሕጉዞ ብማዕተቱን ድልዋት እዩ ብዓዲ ደረጃ እዚ ህዝቢ እዚ እንተዳ ሒዝካ ካልእ ደገፍ ኣይደለካን ከም ትሪኦ ዘለኹም ህዝቢ እዚ ኩሉ ግዜ ኣብ ጎናኻ ዝብል ህዝቢ ኣብ ጎነይ ኮይኑ ከምሳ ይቃለሳ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ንኡዞባ ኣቑርደት ኣብ ማእከል መባእታዊ ሞያዊ ስልጠና ንዝመሃራ ዘለዋ 100 ደቂ ኣንስትዮ ኣብ ታሪክ ቅዋምን ማሕበር ከምኡውን ኣገዳስነት ሓያል ውዳበ ዘተኮረ ኣስተምህሮ ሂቦ ሓላፊት ጨንፈር ወይዘሮ ዓፌት ሳልሕ ውዳቤ ንደቂ ኣንስትዮ ዘለዎ ረብሓታትን ድሕሪ ምብራህ ብዝቐስምኦ ዘለዋ ሞያ ፈጠርቲ ስራሕ ንኽኾና ማሕበር ከም ዝደጋገፈን ገሊጻትለን صحافيت محبر ويزور حسينة عمر دما منجستن محبرن صقومات دك أنسيون محجاز نفعت مهارو نمتبعن زكايد وزلوت سعرة جنزيبن بزرخبو عدل كناتات من نوابرن كما حيشات تثبيت كم زجبر الانجليز عام أما كل ما بقتوي مياوي سلطنا أوردت سلطنا زلوا دك أنسيو ورحويش دوشميتنا وفنا تقبلن معلمة كايلا إلكترونيكس سنحر الشان سنهنت عن زتقل تمرتي قسمة كم زلوا وكيل إيرينا حبيروم أب زبادو أب هجراوي مرمر شام نكفلي بلوت وصيت نزام مزجو تمهارو زعدل شلمات أب تمهارو قدوس نيمود دار منفس بمفتار عبيد سلواي قبر كم زلوت حبيروم إذا تقلت بلوت وصيت نزام مزجو تمهارو أبيات التمرتين وزباتات من دفرع الدخلاء عرزات جواروا من حيلين ما يمنن بعصر تربعة جنبوت شلمات عبد تعدل اليوم الشلمات ما وصلتها نايتي بشمونتا جنبوت عب كتما دك محرز تخيده حمشاي زوريا معدل شلمات
ኢንዳማሶ እዩ ተሸለምት ንኤሪን ኣብ ዝሃቦ ሓበሬታ መደብ ኣውፂኢካ ምጽናዕ ግዜኻ ብግቡእ ምጥቃም ኣብ ንጥፈታት ትምህርቲ ብግቡእ ምስታፍ ኣብ ክፍሊ ኣቃልቦኻ ናብ መምህር ምግባር ምክትታል መምህራን ወለድን እቶም ብዓወት ንዓወት ዘብቅዕዎም ረቋሒታት ከም ዝኾኑ ገሊጾም ኣብ ዞባ ደቡብ ኣብ ቀዳማይ ዙርያ ን115 ኣብ ካልኣይ ዙርያ ን194 ኣብ ሳልሳይ ዙርያ ን196 ኣብ ራብዓይ ዙርያ ን228 ኣብ ሓምሻይ ዙርያ ድማ ን268 ተምሃሮ ሽልማት ዒንዳማሶ ከም ተዓደለ ሰነዳት ቤት ጽሕፈት ሃማመተ ዞባ ደቡብ የነጽር ብዘይካዚ ኣብቲ ኣጋጣሚ ን6 ጽጉማት ተምሃሮ ናይ ብሽክለታ ሓገዝ ከም ተዋህበ ወኪል ኤሪና ሓቢራ ኣብ ኑዞባ መንሱራ ዝተኸፍተ መደብ ትምህርትን ዓበይቲ ብዝተፈላለየ ጸገማት ናይ ትምህርቲ ግዚኦም ዝሓለፈ ዜጋታት ማህይምነት ከጥፍኡን ኪንኡ ክስጉምን ልዑል ኣስተዋጽኦ ይገብር ከም ዘሎ ተሓቢሮም ሱፐርቫይዘር ኣብያተ ትምህርቲ ናይቲ ኑዞባ መምህር ኣድም መሐመድ ዓሊ ኣብ ዝሃቦ ሓበሬታ ዕላማቲ ኣብ 30 ነቁጣታት ዝውሃብ ዘሎ መደብ ዓበይቲ ማህይምነት ዘጥፍሉ ንኣሹ ድማ ንመዛንኦም ዘርክቡል ዕድላት ምጥጣሕ ከም ዝኾነ ኣብሪሁም ዛጊድ ብዝተሰላሰለ ዕማም ብመደብ ዓርዮት ክሳብ ሳልሳይ ክፍሊ ዝበጽሑ ቆልዑ ብመደብ ትምህርትን ዓበይቲ ድማ ክሳብ 7ይ ክፍሊ ዝበጽሑ ዓበይቲ ከም ዘለዎ ኣረዲዮም ተሳታፍነት ደቂ ኣንስትዮ ኣብ መደብ ትምህርትን ዓበይቲ ዝመስገን ምዃኑ ዝተቐሰ መምህር ኣድም ኣካዳሚያዊ ብቕዓትን ኣበሪኸን ክሳብ ማእከላይ ደረጃ ዝበጽሓን ካልኦት ዜጋታት ማህይምነት ኣብ ምጥፋእ ኣበርክቶ ዝገብራ ዘለዋን ከም ዘለዋ ገሊጹ ኣብ ኑዞባ መንሱራ 1754 ኣብ መደብ ትምህርትን ዓበይቲ 321 ድማ መደብ ዓርዮት ትምህርቲ ዝከታተሉ ከም ዘለዉ ሰነዳት ቤት ጽሕፈት ትምህርቲ ናይቲ ኑዞባ የመልክቱ ዜናታት ውሽጢ ሃገር በዚ ፈጺምና ኣለና ንዜናታት ወጻኢ ክንመለስ ኢና ምሳና ጽንሑ ዜና ወጻኢ ድሕሪ ምእላይ ስርዓት አልበሽር ካብ ስልጣን ንሱዳን ዘመሓድር ዘሎ ወተሃደራዊ መሰጋገሪ ባይቶ ምስ ተቃወምቲ ሓይልታት ክካየድ ዝጸንሐ ዘተ ን72 ሰዓታት ክቋረጽ ከም ዝወሰነ ኣፍሊጦም أبو أمبرت بايتو عبد الفتاح البرهان بعصرت حموش جنبوت مشت أبزهابو مجلسيو نزو السانيزي بتلفزيون السودان قالي هو أبتعلت همونجو أباف دقة قطر مينستر مكلخال مجدب معصاو بوليتيكاوي تقلبهم كمال ألوم زحاتو زنبرو سلفنياتاتن كأليوم زتوافر حالتات تان بستخايد دقيت حدث بتقيت دحر مقتاليو زي مجلس زي زوات زلوم أبتعلت بستخايد تخصيب وحد عصرت 4 سبات كم زغوصلون مع كانت زيناك عليهن مرحتنا يتوم مستبايتو أب ملوء سممع كبطحو تقاريبهم مهلاهم كقلسو زغنيو تقاوم تحيلتات أبزهابو ناي قبرة ملس مجلسيتات نتيبو تهدراو مساقاقر بايتو زوات مجلسن وساني مقرعزتن كم چويا نايتي تصبوك سقوم زغني كم زغني زغلسو مردا غيروم كم زردو حبيروم اللهم كلتيوم وغنات كايدو دحر زغني وركبات بعصرت 4 قنبات أبزهابو مجلسي أب مدب مساقاقر جزيان أقاوما مساقاقري بارلمان أب سممع كم زوات صحيهم غليصام بمسارتي زغبرو مردا دما كلتيوم وغنات نابتي مسغار سلطان ناب سيفيلاوي ممحدار زبل ناي موداتا سممع غصوم سوغيموم كم زلو اتي ناي موداتا سممع دما اوش 14 ساعات كوج تسويت كم زغبريوم اميتوم نيروم بريزيدنت امريكا دونالد ترامب تكال ممعبال تكنولوجي حبريتا مرببات حبريتا ممعبال تكنولوجي كمبيوترن كالوت ابتماساسالي صلاتات زنطفات تكالات هاغرو كاب قدامويان موادرتن كقطمن زخل حدقات نمكلخال زعلم دنگاغه ب16 غنبوت اويجوم زي بريزيدنت ترامب زختملو دنگاغه هاغراوي صتتاوي حدقا كم زعبان زتلليا ناي قدام تكالات مرخابيتات كم متقام زخل كل مخانو تحبيروم ابت دنگاغه زتتقسه ناي قدام تكال كوانتزيل نچايناوي تكال مرخابيتات هواوي علامه زغبره مخانيوم كيلاتات تعود زمتوم بريزيدنت ترامب نتسقوم تزي زوسر زلو بيت صحفت نقد أمريكا نتحدى كابز عبي تكالات مفرد تكنولوجي من رخبيتات تشاينا زخونه هواوي أب مسرع نايتن نزخونه تكنولوجياوي فريات أمريكاويان تكالات كعدقا مزدليا فقط كحتى زقب أن تكالات كم زسفرو زفلاتيوم بزير ما نتفتاتي تشايناوي تكال أب أمريكا بالعلمة أن كتسلو تكنولوجياوي معباليتاتون كعقد كم زغليو زحبر زلوم انتخونا جن كوبانيا هواوي أبزوت مجلسي أب أمريكا زكايرو نتفتات من معجات زوسر زل سقمتي أب العلت كالاتن زيجاتاتن أمريكا زهلو كساراتات كم زعبي بمن تصار نتسقمتي زلو تقاومو قالي سلام أمريكا مشاركتها هاجراتنا حمشاي ولدو من رخبيتات مالت 5G نتورك نمتتاو أب زكايرو نتفتات أقل قلت هواوي مزت كما تتتأن أب حدقا كم زود غاية كتقص قصانيها
እዚ ብምምሕዳር ፕሬዚደንት ትራምፕ ዝተወስደ ስጉምቲ ድማ ነቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን ዘጓህር ምዃኑ እዮም ክኢላታት ዓውዲ ዝሕብሩ መንግስቲ ፊሊፒንስ ካናዳ ናብ ሃገሩ ንዝለኣኸቶ ደረቕ ጎሓፍ ክትመልሶ ኣቐሚጥዎ ዝነበረ ናይ ግዜ ገደብ ብ14 ግንቦት ድሕሪ ምሕላፋ ኣብ ካናዳ ዝርከብ ላዕለዋይ ዲፕሎማስኝኡ ናይ ምስሓብ ስጉምቲ ወሲዱ ሚኒስትር ጉዳያት ወጻኢ ፊሊፒንስ ብ15 ግንቦት ኣብ ዘውፅኦ መግለጺ ካናዳ ነቲ ጎሓፍ ንምምላስ ስጉምቲ ክሳዕ እትወስድ ምስቲ ሃገር ዝጸንሐ ዲፕሎማስያዊ ዝምድና ብዝተሓተ ደረጅኡ ከም ዝኸይድ ኣፍሊጡሎም ኣብ ምዝዛም ዝሓለፈ ወርሒ ነቲ ኣብ 69 ኮንቴይነራት ዝተኸዘነ ደረቕ ጎሓፍ ንምምላስ መንግስቲ ካናዳ ስጉምቲ ምዘይወስድ ነቲ ጎሓፍ ናብ ካናዳ ክጓርቶ ምዃኑ ፕሬዚደንት ሮድሪጎ ዱተርቴ ኣጠንቂቖም እዚ ንኽልቲአን ሃገራት ኣብ ዲፕሎማስያዊ ምትፍናን ኣእቲወን ዝርከብ ጉዳይ ጎሓፍ ኣብ 2013-2014 ካናዳዊ ትካል ኣብ ፊሊፒንስ ናብ ዝርከብ ጨንፈሮ ዝለኣኾ ፕላስቲካዊ ጥረ ነገር ዝብል ናይ ሓሶት መግለፂ ዝተዋህቦ ደረቕ ጎሓፍ ዝሓዘ ኮንቴይነራት ምዃኑ ክግለጽ ጸኒሑ እዩ ላዕለዋይ ቤት ፍርዲ ኣብ 2016 ብዛዕባ እቲ ጉዳይ ኣብ ዝሃቦ ውሳኔ እቲ ደረቕ ጎሓፍ ናብ ካናዳ ክምለስ ድሕሪ ምውሳኑ መንግስቲ ፊሊፒንስ ሓያሎ ዲፕሎማስያዊ ጻዕርታት ከካይድ ምጽንሑ ይሕበር መንግስቲ ካናዳ ብዛዕባ እዚ ብፊሊፒንስ ዝተወስደ ስጉምቲ ዛጊት ዝሃቦ መግለጺ የለን ዝኸበርኩም ተኸታተልትና ንሎም ቀትሪ ዝተዳለወ ሓፈሻዊ ዜና በዚ ፈጺምና ኣለና ብሩኽ መዓልቲ سلام كم يتسعكم كبرات عزبت علتاوي زينا سبورت يصعب زينا زغرب لكم ميكال حرقو ارتاوي تارد ما كلب دايمشين داتا مالي قبل اكزابير زساتو فوزلو جيرو ايطالات مالي ربع بناي حمشة مدرخ وددر قطو نيرو استرغبه وصيتو يصعب ناي تمال مدرخ زناب زنبرا بمنباران تقدادمتي بغلو مريا فتاين تكوين غريبا كلهم تقدادمتي غن بحنساب اب زغبرو صوتا وددر جرمناو تقداد ما كلب بورا باسكال اكرمان رتيعو تعوات كون كلو كولومبياو فرناندو غافيرا ناي كلب يو اي اي كالاي ناي اف دي جي ارنو دي مار دما سالساي بومغان نوددرون كفصمو امانيل كابعوت ناي زام درخ زون غيزي كيكسر نوددرو مبل ساسان حدن ترتا بمحاس كم تفصمو مربب حبريتا بروسايكلين ستات سافليتام جيرو ايطاليا كلتشن عصوتو تشاتن بريموز روجي ليجي كمرحو خلا مانيل كاب مراحي عصوتو شي دشدقن 35 كاليت اندحيرو مبل 232 درجه حيزو نامنا يلوم مدرخ امرحلوم جيرو ايطاليا لهم حموس بناي شاشام درخ وددر كغصيم ازي كم زيلو كلو اب تور كاليفورنيا ساتف زلو يتراو تادرماي فرنساي كلب كوفي ديس ناتنيل برهانه نابلو مازو غحليتي ناي رابع مدرخ وددر اكايدوم ابزام درخ ناي كويك ستيب هولنداو فابيو جاكوبسن كعوتن كلو ناتنيل كابزي تقددماي غيزي كيكسر نوددرو مبل 86 شنتر تايزو فصيمولهم نزور كاليفورنيا كلتشن عصوتو تشعتنا امريكاو تقددماي كلب اي اف ايديوكيشن تي جي فانغاردن ب 21 ساعه عصوتو شي دشدغن 50 كايتن كمرحو خلو ناتنيل كابزي تقددماي 46 كالي دحيرو مبل 20 درجه حيزو نامنا 5 مدرخ وددر كمرحيو كوميشن بالن سبورتن ايرترا سيمباسي زباوت ريبابليك تشاينا اب ايرترا بموهات ناي اليت اسلطن سلطنا كعسو مربب كاب 11 غنبوت جميرو اب اسمرا يهبالوم اتي بغدام 11 غنبوت اب ميدا سبورت معسكر دندن اب زتخيد وقعونه مخفت سنه سرعات كوميشنر بالن سبورتن ايرترا امباسادور زمره تخله امباسادور زباوت ريبابليك تشاينا اب ايرترا يانغ زيغانكا حلفت كوميشن بالن سبورتن ايرترا هاجراو كوميتي اولمبيكن مكونن حبرتا غوسغاسن مينستر مكلخالن ترخيبهم نيروم بريزيدنت هاجراو فيدريشن كعسو مربب ايرترا تو ميكائيل تغلي ميكائيل ابز سمعو مخفت قال اتناي سلطنا مربب مودابون عبيت نتفتات كعسو مربب ايرترا اقداسنتو العلم خانو غليصوم امباسادور زمره تغلنا امباسادور زيغانغن بوغنوم اتمدب مرايانايتي امونغو كليتين هاجرات امراي ባህልን ስፖርትና ዓቤዝ ምጽ ዘሎ ሓብራው መደብ ምኻኑ ብምልካት ቀጻልነት ክህልዎ ብኽልቲ ወገን ዘሎ ድልውነት ልዑል ምኻኑ ገሊጾም እቲ ብቻይናዋ ስልጣኒ ኒዩ ቺዩጋንግ ብክልሲ ሓሳቦም ግብራውን ስልጠናታት ኣጣሚሩ ዝዋሃብ ዘሎ ስልጠና ንሰለስተ ዋርሕ ዝጸንሕ መደብ ካብ ዞባ ማእከልን ሚኒስትሪ ምክልኻል ዝተዋፅኡ 18 ደቂ ኣንስትዮ ዝርከቦም 42 ሰልጠንቲ ይሳተፉ ብዘይካ እዚ ኣብቲ ኣጋጣሚ ብኤምባሲ ህዝባዊት ሪፓብሊክ ቻይና ዝተወፈየ ናውቲ ስፖርት ኩዕሶ መርበብ ንምርኻብ ኣብ ሓበራዊ መዘክር ናይ ምፍራም ስነ ስርዓት ተኻይዱ
እዚ ከምዚ ኢሉ ኮላ ሃገራዊ ፌደሬሽን ኩዕሶ መርበብ ኤርትራ ብምኽንያት መበል 28 ዓመት ዝኽሪ ናጽነት ኤርትራ ዞባታትን ሚኒስትሪ ምክልኻልን ዝሳተፎ ዘላ ውድድር ኩዕሶ መርበብ ገማግም ባሕሪ ሶሉስ 14 ግንቦት ጀሚሩ ኣብ ቀጽሪ ኤክስፖ ኣስመራ ከካይድ ጀሚሩሎ ኮሚሽን ስፖርት ዞባ ደቡብ ካብ 7 ንኡሳን ዞባታት ንዝመጹ 19 ድያኑ ኣብ ሃገራዊ ሕግታት ኩዕሶ ሰኪዔት ኣተኪሩ ስልጠና ሂቦም እዚ ካብ 8 ክሳብ 12 ግንቦት ኣብ ከተማ መንደፈራ ዝተዋሃበ ስልጠና ኣብ ሕግታት መባእታዊ ኩዕሶ ሰኪዔት ኣብ ዝዋንዚ ዝተኣታቶ ዘሎ 3 ዝፅወት ዘመናዊ ኩዕሶ ሰኪዔት ዘተኮረ ከም ዝነበረ ኣብ ወንበር ፌደሬሽን ኩዕሶ ሰኪዔት ዞባ ደቡብ ኣቶ መኮነን ሽዋየ ገሊጹ እቲ ስልጠና ብኮሚሽን ስፖርት ዞባ ደቡብ ዝተወደበ ኮይኑ ብሃገራዊ ፌደሬሽን ኩዕሶ ሰኪዔት ኤርትራ ተማኪሉ ብክኢላታት ሓላፊ ኮሚቴ ዳንነት ሃገራዊ ፌደሬሽን ኩዕሶ ሰኪዔት ዮናስ ነጋሽን ተሓጋጋዚ ናሽናል ዳኛ ሙሴ ሚካኤልን ተዋሂቦም ሓላፊ ኮሚቴ ዳነት ሃገራዊ ፌደሬሽን ኩዕሶ ሰኪዔት ኣቶ ዮናስ ነጋሽ ኣብቲ ኣጋጣሚ ዘስምዖ ቃል ሰልጠንቲ ትምህርቶም ብጽቡቕ ምክታሎም ብምፍጻሞምን ዘለዎ ዕግበት ድሕሪ ምግላጽ ዝተዋህቦም ትምህርቲ ንምዕባዩ ፌደሬሽን ኩዕሶ ሰኪዔት ዞባ ደቡብ ቀጻሊ ውድድራት ብምስራዕ ዓቕሞም ዝፍትሽሉ ባይታ ከጣጥሕ ዘኻኺሩ ኣመዛዘሚ ሰልጠንቲ ምስክር ወረቐት ካብ ኢድ ዝተፈላለዩ ዕዱማት ተቐቢሎም ብምኽንያት በዓል ናጽነት ኣብ ከተማ ከረን ክካየድ ዝቐነየ ስፖርታዊ ውድድራት እዚ ህዝባዊ ሰራዊት ተዛዚሙ ኣብ ናይ መዛዘሚ ውድድራት ላዕሎት ኣዘዝቲ ሰራዊትን ግንባርን ክርከቡ ከለዉ ንፍጻሚ ዝተጻወተኻ ናይ ደቂ ተባዕትዮ ላልምባን ሓፊርን ክኾና ከለዋ ላልምባ 2-1 ብምዕዋት ሻምፒዮን ኮይና ብዘይካ ኣብ ካልእ ውድድራት ኣብ ጉታ ገመድ ደቂ ኣንስትዮ ላልምባ ዳዕሪት ንኣፋ ዕውታት ክኾና ኣብ ናይ ደቂ ተባዕትዮ ላልምባ ዛግራ ሽሽታን ተዓዊሰን ኣለዋ ኣብ ጨመተ ተኽሲ ደቂ ኣንስትዮ ሽሽታ ዳዕሪት ላልምባ ኣብ ናይ ደቂ ተባዕትዮ ሓፊር መጋርሕን ዳዕሪትን ተሸለምቲ ኮይነን ኣብ ውድድር ኣትሌቲክስ ደቂ ኣንስትዮ ዳዕሪት ላልምባ ሓፊር ክዕወታ ኣብ ናይ ደቂ ተባዕትዮ ሓፊር ሽሽታ ላልምባን ጸብለል ዝበላየን ኣብ ኩዕሶ መርበብ ደቂ ኣንስትዮ ዳዕሪት ላልምባ ሽሽታን ኣብ ናይ ደቂ ተባዕትዮ ሓፊር ዛግራን ዳዕሪትን ንሽልማት ዝበቕዐን ኣብ ውድድራት ኩዕሶ እግሪ ላልምባ ናቕፋን ዳዕሪትን ኣብ ናይ ደቂ ተባዕትዮ ድማ ላልምባ ናቕፋ መጋርሕን ናብ መድረኽ ዝደየባየን ዕውታት ጋንታታት ወናጭን ምስክር ወረቐትን ክዕድላ ከለዋ ላልምባኻ ኣብዚ ነዋርሕ ክካየድ ዝጸንሐ ውድድራት ጎብለል ብምዃና ዓባይ ዋንጫን 5,000 ናቕፋን ተሸሊማ ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም